ዝኸበርኩም ተኸታተልትና፣ ከመይ ትቕንዩ እንዳበልና፣ ሓደ ሓውና፣ ኣነን በዓልቲ ቤተይን ኣብ ከቢድ ናይ ዘይምስምማዕን ዘይምርድዳእን ኩነታት ኢና ዘለና። ምኽንያት ናይዚ ሕጂ ዘይምርድዳእና ዋላ እኳ ክፈትሖ እንተዘይከኣልኩ፣ ግን ከምቲ ሓደ ሰብ ኣብ ማእከልና ኣትዩ ዝዛረቦ ዝነበረ፣ ዝውንኖ ሕብሪ ቆርበተይን ዝተወለድኩሉ ዓሌትን ኣነጻጺሩ እዩ ኣብ መንጎና ኮይኑ ክፈላልየና ዝደሊ ዘሎ። ሰብ ተበልኹምከ፣ ዓቢ ሰብ ከኣ እምበር። ከምኡ ክገብር ኢለ ሓሲበ ኣይፈልጥን እየ። ኣብ ህይወተይ ኣነ ንኽልተ ግዜ ጥራይ ርእየ ዘለኹ። ከምኡ ክገብር እዩ ኢለ ሓሲበ ኣይፈልጥን። ስለዚ ብዝተኻእለኩም መጠን ናብ ተኸታተልትኹም ኣብጽሑልና ብምባል ዝሃቡና ታሪኽ ኣሎ። ኣነን እዞም ምሳይ ዘለዉ መሳርሕተይን ከኣ በዚ ዝስዕብ መልክዕ ከነቕርበልኩም ኢና። ንኹሉ ዝበለካ ስማዕ፣ ንትፈትዎ ግን ኣስተውዕለሉ ዝበለትኒ ንሳ እያ። እዛ ሕጂ በዓልቲ ቤተይ ዘላ ናይ ቀደም ኣፍቃሪተይ፣ ብሌነይ፣ ዓይነይ፣ ኩልንትናይ ዝብላ ዝነበርኩ እዚ ናታ ቃላት እዩ። ንኸባቢ 12 ዓመትን 6 ወርሕን ተጓዒዝና ኣለና። ኣብ ህይወት መን ኢኻ እስኻ፣ እንታዋይ ኢኻ እስኻ ዝበለኒ ሰብ መስትያተይ ንሳ እያ እሞ ንዓኣ ኬድካ ሕተታ እየ ዝብሎ ዝነበርኩ። ኣነ ንገዛእ ርእሰይ ብገዛእ ርእሰይ ዝሸጥክዋ እየ። ንገዛእ ርእሰይ ትፈልጠለይ ሓንቲ ጓል ኣንስተይቲ እያ ዘላ። ንሳ ኸኣ እታ ምጭውቲ በዓልቲ ቤተይ። ንዓኣ ኬድኩም ሕተትዋ፣ ንዓይ እንታይ ትብሉኒ ኣለኹም? ተፈጥሮ እዩ፣ ዋላ እንተበልክዎም፣ ንስኻ ኣታሊልካያ ኢኻ እንዳበሉ እዮም ክሳብ እዚ 6 ዓመታት ዘሳቕዩኒ ዝነበሩ። ትውልደይ ኣብ ኤርትራ እዩ። ዝዓበኹሉ ግን ኣብ ሩዋንዳ፣ ቁሩብ ዓመታት ከኣ ንናይጄርያ ከይደ ነይረ። ኣቦይ ሕዋስ ናይ ናይጄርያ ደኣ እምበር ትውልዱ ኣብ ሩዋንዳ እዩ ነይሩ። ካብ ኣፍሪቃ መጺኡ ድማ እዩ ምስዛ ሕጂ ንዓይ ወሊዳትኒ ዘላ ኤርትራዊት ኣደይ ዝተመርዓወ። ሌላኦም ኣዝዩ ኣገራሚ እዩ። ብኸመይ ከመይ ክብሉ እዮም ክልቲኦም እሞ ኸኣ ጸሊምን ቀይሕን ሰብ ዝተራኸቡ ኢለ ሓደ ግዜ ምስ ሓተትክዎም ከምዚ ኢሉ እዩ መሊስለይ። ፍቕሪ ልክዕ ከም ማግኔት እዩ ዝወደይ። ርሕቐት ኣይግድቦን እዩ። ኣነ ዋላ እኳ 1000 ግዜ ኣብ ሩዋንዳ ይዕበ፣ ንናይጄርያ እውን እንተኸድኩ፣ ናብ ኤርትራ እውን እንተተመለስኩ፣ ሓደ ነገር እዩ ዝርድኣኒ። ዓሌትን ቋንቋይን ካብዛ ጽብቕቲ ዝኾነት ኣዴኻ ክፈልየኒ ከም ዘይክእል ተኣማሚነ እየ ናብ ኤርትራ ንኻልኣይ ግዜ ዝተመለስኩ። እምበር ኣብቲ መጀመርታ እዋን ክንላለ ከለና ከምዚ ንውድእ እኳ ኣይመስልን እዩ። ኣነ ካብ ሩዋንዳ ናብ ኤርትራ ምስ መጻኹ፣ ናብቲ ንሳ ዝነበረቶ ቤት ጽሕፈት ኣትየ ብዛዕባ እቲ ዘድልየኒ ዘሎ ነገራት ክነግራን ክዛረባን ዝጀመርኩ። ንሳ ኸኣ ካብተን ኣብኡ ዝነበራ ኢንግሊሽ ዝርድኣ ሰብ ስለ ዝነበረት፣ ብጽቡቕ ኣቀባብላ እያ ዝተቐበለትኒ። ካብታ ሰዓት ድማ ኣብ ኣዒንተይ ክትኣቱን እቲ ዘረሓሕቐና ነገር ድማ ኣዝዩ ቀረባ ምዃኑ ክርድኣኒ ዝጀመረ። ቁጽሪ ሞባይላ ድማ ብፍቓዳ ወሲደ ናብ ሩዋንዳ ተመለስኩ። ካብ ሩዋንዳ ኸኣ ብመስመር ክድውለላን እቲ ዝነበረቶ ኦፊስ ከኣ ናይ ኢንተርነት መስመር ተፈቒድሉ ስለ ዝነበረ፣ ብዋትስኣፕ እንዳደወልኩ ክረኽባ ጀመርኩ። ከምዚ እንዳበልኩ ኸኣ ኣነ ድሕሪ 3 ዓመት ናብ ኤርትራ ተመሊሰ፣ እቲ ጀሚርናዮ ዝነበርና ዝምድና መወዳእታ ክንገብረሉ ኢለ ምስ ተዛረብክዋ፣ እሞ ስድራ ቤተይ ደኣ እንታይ ክብሉኒ እዮም ኢላ ኣዝያ ዝተጨነቐት። ስለዚ ዝወደይ ኣነ ኸኣ ሓደ ነገር ሓሲበ። ኣነ ንመበል ሳልሳይ ግዜ ሕጂ ክምለስ ኣይክእልን እየ። ምኽንያቱ እቶም ዝሰርሓሎም ዘለኹ ትካል ኣብ ዓመት ሓደ ሳዕ ወይ ክልተ ሳዕ ምውጻእ እዮም ዘፍቅዱ። ሕጂ ሳልሳይ ግዜ እንተኾይኑ ኣብታ ካልኣይቲ ዓመት እየ ክረኽበኪ ዝኽእል። ብዝተኻእለኒ መጠን ንስደት ከውጽኣ ከም ዘለኒ ሓሰብኩ። ደዋዊላ ሰበርሳራት ክትረክብ ከም ዘለዋ ምስ ሓበርክዋ ቀልጢፋ እያ ዝረኸበት። ኣነ ኸኣ እቲ ዝበሉኒ ገንዘብ ከፋፊለ ናብ ሱዳን ኣውጻእክዋ። መንገደይ ብሱዳን ስለ ዝነበረ፣ ዝነበረኒ መዓልቲ ከይወዳእኩ ቀልጢፈ ናብ ኢሚግሬሽን ከይደ ናብ ሱዳን ክሓልፍ ከም ዘለኒ ተረዳእኩ እሞ ከምኡ ገበርኩ። ኣብ ሱዳን ከኣ ድሕሪ ንውሕ ዝበለ መዓልታት ረኸብክዋ። ብዘይ ናይ ስድራኣ ኣፍልጦ ንስደት ከም ዝወጸትን ምስ ወጸት ድማ ኣነ ከይከድኩ ከለኹ ኣብዚ ቃል ኪዳን ተኣሳሲርና ኣነ ንዓደይ ክምለስ ኣለኒ፣ ብኸምኡ ኸኣ ሰበይተይ እያ ኢለ ከእትወኪ መታን እንዳበልኩ ይዛረባ ስለ ዝነበርኩ ቀልጢፍና ተመርዒና ኣነ ንዓደይ ድሕሪ 2 ሰሙን ተመለስኩ። ሽዑ ድማ ኢኻ ንስኻ ድሕሪ ናይ 1 ዓመት ተጠኒስካ ምስ ሓረሰት ከኣ ኣነ ናብ ሩዋንዳ ንኽልቴኹም ሰሓብኩኹም። ከምዚ ይመስል ዝወደይ፣ ኣመጻጽኣና ከምዚ ይመስል ኢሉ ኣቦይ ነቲ ኩሉ ዝነበረ ዛንታ የዕሚቑ ከረድኣኒ ጀመረ። ኣብዚ ሕጂ ሰዓት ኮይነ ክርእዮ ከለኹ ድማ፣ ኣሃ፣ ሓቆም እዮም ባ፣ እዞም ንዓይ ሕጂ ድፍትኑኒ ዘለውን ነቦይ ፈቲኖሞ ይኾኑ እዮም። ስለዚ ዘይሓቶ ኢለ ሕቶ ኣቕረብኩሉ። እወ ዝወደይ፣ ደይፈተኑኒ ኣይኮኑን። ፈተነኦም እኳ ኣዝዩ ኣዝዩ ቀሊል ተዘይነበረ፣ ኣነን ኣዴኻን ግን ናትና ፍቕሪ እዩ ነዚ ኩሉ ኣከናዊንዎን ጸይርዎን ዝኸይድ ደሎ። ፍቕሪ ተገዲድካ ሓደ ነገር እትገብራ ኣይኮነትን፣ ፈቲኻ ኢኻ እትገብራ። ኣዴኻ ኸኣ ንዓይ ፈትያ ተመሪዓትኒ። ኣነ እውን ካብ ሙሉእ ልበይ ፈትየ ተመሪዐያ። ኣብቲ መጀመርታ ኣዝዮም ሓሪቖም፣ ሕርቃኖም ግን ኣይረአኒ ነይሩ። ደሓር ግን ክንበጽሖም ኢልና ኣብ ዝኸድናሉ እዋን ንዓይ ብፍላይ እቶም ክልተ ኣሕዋታ ብኸቢድ እዮም ተቓዊሞምኒ። ምኽንያቱ ዘረባይ እንግሊሽ፣ መልክዐይ ከኣ ጸሊም ሰብ ስለ ዝነበርኩ። እወ፣ ንሳቶም ሓቆም እዮም። ምኽንያቱ ኣነ ሓዎም ኣይኮንኩን፣ ድዛመዶም ዘመዶም ከኣ ኣይኮንኩን። ነዊሕ እዩ ሰንሰለትና። ግን ከም ሰብ መጠን ከኽብሩኒ ይግብኦም ኢለ ሓሲበ እንተነበርኩ ኣይከኣሉን። ኣነ ግን ከም ሰብ ክጥምቶም ኣለኒ ብምባል ልክዕ ከም ስድራ ቤተይ ወርሒ ወርሒ ኣይኮነን ኣብቲ ዝደለይዎ ሰዓታት እቲ ዘድልዮም ነገራት ይምልኣሎም ነይረ እየ እንዳበለ ብዛዕባ እቲ ንዓይ ብሕጂ ዘጋጥመኒ ብድሆታት ከማኽረንን ክምዕደንን ጀመረ። ኣነ ወዲ 15 ዓመት እንከለኹ ድማ ኣቦይ ብስርሑ ንኣሜሪካ ክኸይድ ምዃኑ ነገረና። ምኻዱ ምስ ፈለጥና ኩላትና ኢና በኺና፣ ኣነን እቲ ንእሽተይ ሓወይን። ብፍላይ ከኣ ኣደይ መቆጻጸሪ ዘይብላ ጃሕጃሕ እትብል ማያ ኮይና። ንሱ ግን ከምዚ ክብለና ጀሚሩ፣ እዋእ፣ እንታይ ኮንኩም ትበኽዩ ኣለኹም? ኣነ ምኻደይ ኣብኡ እኮ ንዓኻትኩም መታን ክስሕበኩም እዩ፣ ካልእ ኣይኮነን ኢሉ ተፋኒና ኸደ። ኣብ ሓደ ዓመት ከኣ ንዓና ፕሮሰስ ገይሩ ኣምጽኣና። ምስ ሰብ ኣዝዩ ሕዉስን ሕልንኡ ኸኣ ኣዝዩ ንጹህ ሰብ ስለ ዝኾነ ኩሉ እዩ ቀኒዕዎ። ኣብ ኣሜሪካ ኸኣ ግቡእ ትምህርተይ ወዲኤ ኣብ ናይ ስራሕ ዓለም ክሳተፍ ጀመርኩ። ኣቦይ ካብ ትሰርሖ ዝነበረ ስራሕ ዋላ እኳ ጥሮታ እንተወጸ፣ እቲ ናይ ስራሕ ልምዲ ግን ልክዕ ከም ወልፊ ሒዝዎ ስለ ዝነበረ፣ ገንዘቡ ናብ ሩዋንዳ ናብታ መበቆል ዓዱ እንዳውፈረ ትካል ገይሩ ንዓኣ ኣብ ምቁጽጻርን ዘድልያ ነገራት ኣብ ምምላእን ኣእምሮኡ ቢዚ ይገብራ ነይሩ። ብፍላይ ከኣ ምስ ሰብ ክዛረብ ግዜ የብሉን። መጽሓፍቲ እዮም የዕሩኽቱ። ከምዚ እንዳበልኩ ምስ ስድራይ ኣብ ማእከል ገዛይ እየ ዓብየ። ዋላ ልዕሊ 18 ዓመት ይኹን ኣነ ካብ ስድራ ቤተይ ክፍለ ግን ኣይደለኹን። ምኽንያቱ ማሙቕ ስድራ ቤት እዮም። ኣደይ ኢልካ ኣቦይ ኢልካ ኩሎም በቃ እቶም ኣሕዋተይ ኣዝዮም ኣዝዮም ፍቁራት እዮም። ከም መዛኖይ ከም በኹሪ ኸኣ ናብ ድሌተይ ክኸይድ ይኽእል ነይረ እየ። ንሳቶም ግን ኣማሚቖም ሒዞምኒ። ንልዕሊ 21 ዓመት ኣብ ናይ ስራሕ ዓለም ተዋፊረ ገንዘብ ክእክብን ምስ ብዙሓት ሰባት ክላለን እየ የሕሊፈዮ። ካብቶም ኣብ ኣሜሪካ ብስራሕ ምኽንያት ዝተፋለጥክዎም ኤርትራውያን የዕሩኽተይ ምሳኣቶም ጥራየ ብዙሕ ግዜ ድወስድ ነይረ። ሓደ ካብቶም የዕሩኽተይ ድማ ከምዚ ኢሉ ክዛረብ ከሎ ሰማዕክዎ። ኣታ እዛ ሓፍተይሲ ከመይ ገይረ ከውፅኣ በጃኻ? ተሸጊረ እኮ። ገንዘብ ከፊለ ከየውፅኣ ዝኣምኖ ሰብ ስኢነ። እንታይ እየ ዝገብሮ? ንሳ ኸኣ ዋላ ሓንቲ መንቀሳቐሲ ዝበሃል የብላን ኢሉ ሓሳባቱ ክዛረብ ከሎ ሰሚዐዮ ነይረ። ንሓፍቱ ክሪኣ ከለኹ ብጣዕሚ ጽብቕቲ እያ። መልክዓ ኣዝዩ ኣዝዩ ኣገራሚ እዩ። ወዮ ደኣ ዘፍቀረን ዝፈተወን ኣጋኒኑ ናይ ምግላጽ ክእለት ስለ ዘለዎ ደኣ እዩ እምበር፣ ኩሉ ሰብ ኣዝዩ ጽቡቕ እዩ። ክፉእ ዝበሃል የለን። እንተሓሰብክዎ እንተሓሰብክዎሲ፣ ናብዛ ቆልዓ ኣነ ነዚ ዓርከይ ይኸይድ ኣለኹ እሞ ንብረት እንታይ ከብጽሓልካ ኢለ ክሪኣ ኣለኒ። ምኽንያቱ ኣብ ልበይ ኣትያ ብዙሕ ነገር ትፈጥር ኣላ። እሞ ኸኣ ከይረኸብክዋ ግድነት ክኸይድ ኣለኒ ብምባል ካብ ስርሐይ ፍቓድ ሓቲተ ነዚ ዓርከይ ናብ ኣፍሪቃ ክኸይድ ኣለኹ እሞ ገለ ንብረት ተለካ ክማልኣልካ ኢለ ሓተትክዎ። ንሱ ኸኣ ሓራይ ኢሉ ብዘሎ ኣዳልይዎ ዝነበረ ንሓፍቱ ክብል ሃበኒ። ኣኾለኻ በል ሰላም በለለይ፣ ደሃያ ኸኣ ፍለጠለይ ኢሉ ተሳኢለ ምሳኣ ክመጽእ ከም ዘለኒ ነገረኒ። ናብ ኣፍሪቃ ድማ ኣተኹ። ቁጽሪ ተሌፎና ሂቡኒ ስለ ዝነበረ ናብኣ ብምድዋል፣ "ከመይ ትቕኒ፣ ደሓን ዲኺ? ክረኽበኪ ምደለኹ ነይረ፣ መልእኽቲ ስለ ዝነበረኪ" ኢለ ከም ጋሻ ተዛረብኩዋ። ንሳ እውን፣ "ነዛ ዓዲ ኣነ ኣይፈልጦን እየ፣ ንስኻ ኣበይ ከም ዘለኻ ንገረኒ እሞ ሰባት ሓተተ ክመጻካ። እንተዘይኮይኑ ኣነ ነዛ ዓዲ ሓዳሽ እየ።" "እወ፣ ሓዳሽ ምዃንኪ ደኣ ተረዲእኒ ኣሎ፣ ግን ኣበይ ከባቢ ኣለኺ ንስኺ? ኣነ ሓቲተ ክመጻኪ" በልክዋ። ንሳ እውን እቲ ዝነበረቶ ኣድራሻ ሃበትኒ። ናብኣ ድማ ተጓዓዝኩ። ኣብ ሳልሳይ መዓልተይ ብኽንደይ ናፍቖትን ብኽንደይ ሃቕኖትን እየ ናብኣ ኸይደ። ካብቲ ዝተጸበኽዋ ኸኣ ንላዕሊ ኮይና ጸንሓትኒ። "ኣቲ፣ እንታይ ደኣ ኣብዚ ፌስቡክ መልክዕኺ ድውንውን ኢሉ ጽልምልም ኢልኪ፣ ኣብዚ ብኣካል ግን ብጣዕሚ ጽብቕቲ ኮይንኪ ኣለኺ። ከመይ እቲ ምስጢር?" ኢለ ከስሕቓን ከጻውታን ጀመርኩ። "ኣይትሓዘለይ፣ ኣይፈለጥኩኻን እምበር፣ መን ዲኻ?" በለትኒ። "ኣነ ዓይ ኣይትፈልጥንን ኢኺ፣ ካብ ሓውኺ እየ ተላኢኸ። እዚ መልእኽቲ እዚ ድማ ሃባ ኢልኒ። ካብኡ ኸኣ ምስኣ ተሳኢልካ ከመይ ከም ዘላ ከም ዝረኸብካያን ከኣ ክፈልጥ መታን ሒዝካለይ ምጻእ ኢልኒ ኣሎ። ስለዚ ቅድም ተኽፍልኒ ዲኺ ምሳኺ ክሰኣል? ግን በጃኺ ብነጻ ግበርለይ። ምኽንያቱ ኣብዚኣን ዘለዋኒ እዋናት ሕጽር ዝበለ እዋን ስለ ዝኾነ ገንዘብ ከኣ ከምቲ ዝድለ ሒዘ ኣይመጻኹን" ኢለ ፍሽኽ እንዳበልኩ ክዛረባን ንዓኣ ድማ ከቕርባን ጀመርኩ። "ኣዚኻ ደስ ተብል ኢኻ፣ መን ክብል ሽም ግን?" በለትኒ። ሽምና ተለዋዊጥና ኸኣ እቲ ዝነበረኒ ግዜ ምሳኣ ከሕልፎ ምዃነይ ነገርክዋ። "ደስ እንዳበለኒ እምበር" ኢላ መለሰትለይ። ብሓንሳብ ክልቴና ኸኣ በቲ ዝጸዋዕናዮ በዓል መኪና ናብ ዝተፈላለዩ ቦታታት ክወስደና ከዛውረናን ንዕኡ ኸኣ ዝድለ ገንዘብ ክህቦ ምዃነይ ነገርክዎ። ብኸምኡ ኸኣ ብዙሕ ዓይነት ስእልታት ተሳኢልና ኣነ ናብ ዓደይ ተመለስኩ። ነዚ ዓርከይ ከኣ ኣርኣኽዎ። "እዋእ፣ ኣታ እስኻ ደኣ ከመይ ዓይነት መሐጎስ ዲኻ? ናብ ዝተፈላለዩ ቦታታት ወሲድካ፣ እሞ ኸኣ ብናትካ ወጻኢታት። ንዓ በጃኻ፣ ኣነ ውዕለተይ መታን ክኸፍል ክንደይ ኢኻ ኣውጺኻ? ኩሉ ንገረኒ እሞ ክህበካ" በለኒ። "እዋእ፣ እንታይ ኢኻ ትዛረብ ዘለኻ? እዚ እኮ ናይ ኣሕዋት እዩ። ኣነ ኸኣ ንሓወይ ኢለ ገይረ። ሓፍተይ ኢኻ እኮ ንሳ። ንዓኻ ኸኣ ብዙሕ ወጻኢታት ዘለካ። ስለዚ ንስድራ ቤትካ ጥራይ እስኻ ሓግዝ። ንሓፍትኻ ከማን ክተምጽኣ ዘይከኣልካስ ንዓይ ክትሕግዘኒ? ኣነ ዳ ወዲ ዓዲ እንዴ?" ኢለ መለስክሉ። ከምዚ ምባለይ ንዕኡ ዘሐጉስ ኣይኮነን ነይሩ። ኣነ ግን፣ "እዋእ፣ እንታይ ደኣ ገጽካ ጸዋዊግካለይ? ጸወታ እዩ እኮ እዚ፣ እንታይ ደኣ ኾንካ ደኣ?" ኢለ ከደዓዕሶ ዋላ እኳ ተፈተንኩ፣ በዛ ነገር እዚኣ ግን ሒዝለይ ክነሱ ግን ዋላ ሓንቲ ኣብ ገጹ ኮነ ኣብ ኣዘራርብኡ ለውጢ ኣይረኣኹን። ብኸምኡ ኸኣ ዝበለ ይበል ኢለ፣ "ኣነ ንሓፍትኻ ኣፍቂረያ ኣለኹ። ኣብቲ ናይ ምዝዋር ግዜ ኩሉ ነገራታ ኣጽኒዐ እየ። ብኹሉ ንዓይ ትበቅዕ እያ። ስለዚ ዝዓርከይ፣ ኣነ ንሓፍትኻ ኣፍቂረያ ኣለኹ እሞ እንታይ ኢኻ ትብል?" በልክዎ። ንሱ እንዳተሓጎሰ፣ "ዋእ፣ እንዳተሓጎስኩ እምበር፣ ከመይ ዓይነት ሰብ ዲኻ ተጋጥማ ዘለኻ?" ኢሉ ሓጎሱ ገለጸለይ። ድሕሪ እዚ ድማ ኣነን ንሳን እንዳተደዋወልና መርዓና ኣበይ ተኾነ ይሓይሽ፣ ኣብዚ ዘለኽዎ ዓዲ ዶ ዋላስ ኣብቲ ዘለኽዮ ዓዲ ይሕሸኪ፣ ኣበይ ትመርጺ? በልክዋ። ንሳ ኸኣ ኣነ ደኣ ኣብቲ ስኻ ዘለኻዮ ቦታ ይመርጽ እምበር በለትኒ። ብኸምዚ ኸኣ ገንዘብ ክኣኻኽብ ናብዝን ናብትን ክብል ከም ድኻም ኣየቋጸርክዎን። እቲ ዝድለ ገንዘብ ምስ ኣከብኩ ኸኣ ድሕሪ 2 ዓመት ፓስፖርታ ኣወጻጺኤ ንዓኣ ናብዚ ቦታ እዚ ፕሮሰስ ክገብረላ ምዃነይ ነገርክዋ። ብኸምኡ ኸኣ ካብቲ ዝተላለናሉ ድሕሪ 4 ዓመት ናብ ኣሜሪካ ኣተወት። ኣብኡ ኸኣ ድሕሪ 3 ወርሒ መርዓና ክትግበር ምዃኑ ንሓዋ፣ ንኹሎም ኣዝማድናን ኣነ ኸኣ ንስድራ ቤተይ ኣፍሊጠዮም፣ ኩሎም የማናይ ኢዶም ሂቦምኒ። መርዓና ኣዝዩ ደስ ዘብል ሓለፈ። ኣብዚ ግዜ እዚ ገዛይ ፈልየ፣ ንዓኣ ድማ ከም ንግስቲ ሰላሊመ ኣብዛ ቤታ ኮፍ ኣቢለ፣ ኣነ ደደምጻኹላ ጥራይ ንሳ ክትሰርሕ ተሰማሚዕና ኢና ኣቲና። ተመርዒና ሕጽኖትና ሓሊፉ፣ ድሕሪ 1 ዓመት ሰበይተይ ጠነሰት እሞ ንዓይ ዝመስል ውላድ ወለደትለይ። ናብራይ ልክዕ ከም ናብራ ኣቦይ ክኸውን ኢለ ብጽቡቕ ወገን ጠሚተዮ ስለ ዝነበርኩ ሕማቕ ከጋጥመኒ እሞ ኸኣ ሕጂ ወሊደ እየ። ዋላ ድኾነ ነቐፌታ እንተመጸ ብሰንኪ ውላደይ ግን ጠጠው ከም ዝብል ይኣምን እየ ኢለ እየ ተጓዒዘ። ካብ ስድራ ቤተይ ብዙሕ ክርሕቕ ኣይደለኹን፣ ምኽንያቱ እንታይ ከም ዘጋጥመኒ ኣይፈልጥን እየ። ድኾነ ምኽሪ እንተደልየ ከይደ መታን ክሓቶም ኣብቲ ከባቢ ኣነ ዝዓበኹሉ ዝተምሃርኩሉን ቦታ እየ መሪጸ። ኣብኡ ኸኣ ጽቡቕ ህይወት እንዳመርሓና ከለና ሓደ እዋን ግን በዓልቲ ቤተይ ካብ ስራሕ እንዳተመለስኩ ከለኹ ኣብቲ ኣፍ ደገ ማዕጾ ጸኒሓ፣ "ስማዕ እንዶ ንስኻ፣ ቅድመይ ሓዳር ፈቲንካየን ከማትካ ዲስኻ ንዓይ ከምኡ ክትገብረኒ?" በለትኒ። ዋ ቀስ ሞ በሊ፣ ኣነ ቅድሜኻ ሓዳር ኣይፈተንኩን። መዓስ መዓስ ኢኺ ኸርኪብክሉ? እንታይ ክትገብሪ ኢኺ ኸ ከምኡ ሰሚዕኪ? ብዛዕባይ ኣነ ኣይኮንኩን እየ ዝነግረኪ። መን እሞ ፈልጠካ ሓቢእካለይ ትኸውን? ኢላ ዱብዱብ እንዳበለት ናብ ገዛ ኣተወት። ቀስ ኢለ ደሓንስከ እንታይ እያ ኮይና ዘላ? ኩሉ ድቦላ ስለ ዝኾነኒ ብሃንደበት ክዛረብ ኣይከኣልኩን። ናብ ዓራት ከይደ ኸኣ፣ "ደሓን ዲኺ ሎማዓንቲ? እንታይ ኸ ኮንኪ? ሃንደበት ከምዚኪ ድቦላ ክትወድቂ እንከለኽስ እንታይ ይስምዓኒ ኣይትብልን ዲኺ? እስኻ ኸ እንታይ ይስምዓኒ ትብልን? ንዓይ ከምኡ ክትገብረኒ ክትብድለኒ እሞ ኸኣ ኣጥኒስካ ኣውሊድካ ከምኡ ክትገብር? ከመይ ዓይነት ሰብ ኢኻ ግን ንስኻ?" ኢላ ኣንጻረይ ተስአት። ዋ ኣንቲ ዛረብዮ ዘለኺ ኣደብ ግበርሉ። ኣነ ልዕሌኽን ቅድሜኽን ዝሰርዖ ነገር የብለይን። ባዕለይ ኮንኩ እንዴ ናብቲ ትነብርዮ ዝነበርኪ ዓዲ መጽየ ፕሮሰስ ገይረ ዘውጻእኹኺ። እንታይ ክትብል ዘለኺ? መን ኢኸ ከምኡ ተዛሪብኪ? በልክዋ። ብዓይኒ ጥርጥር እንዳጠመተት፣ "እስከ መሓለለይ" በለትኒ። ኣነ ኸኣ፣ "እንኪ መሓልኩልኪ።" ዋ በጃኺ ግን ከምዚ ዓይነት ረድኢት ኣብ ልዕለይ ኣይሃልውኪ። ኣነ ኸማን ምዚ ኩሉ ስርሐይን ምዚ ኩሉ ሓላፍነት ናይ ስድራይን ከምዚ ኢለ ኸማን ዘይተዛረብኩኺ ዘይጠርጠርኩኺ፣ እስኺ ንእሽተይ ኢኺ፣ ከማይ ደገ ደገ ክትብሊ ትኽእሊ ኢኺ ኸማን ዘይበልኩኺ፣ እንታይ ኸ ኮንኪ ግን? በልክዋ። እዚ ነገራት እዚ ንዓኣ ናብ ልባ መሊሱ፣ "ኖኖ ኮማተይ ኣይኮንኩን ኮ፣ እስከ ደሓን ግን ክሓቶ እየ" ኢላ ትሕቲ መልሓሳ ተዛረበት። "መን እዩ ግን ከምኡ ኢሉ ተዛሪብኪ? ንመን ኢኺ ኸ ክትዛረብዮ? ንወላ ሓንቲ ንወላ ሓንቲ" ኢላ ቀልጢፋ ካብቲ ዘረባ ሃደመት። ካብቲ ዝነበረቶ ተሲኣ ኸኣ፣ "ምሳሕ ዶ ክንገብር?" በለትኒ። ከጨንቓ ስለ ዘይደለኹ፣ "ሓራይ ምሳሕ ግበርልና በቃ፣ እንዳተመሳሕና ክንዘራረብ" በልክዋ። ድሕሪ ሰሙን ኣብ ህይወተይ ከጋጥመኒ ኢለ ዘይሓሰብክዎ ሓደ ነገር ተፈጸመ። ካብ ስራሕ በታ እዋን እቲኣ ንገዛ ኣምስየ መጻኹ። ኣብቲ ሳሎንና ኸኣ ብዙሓት ኣጋይሽ ጸንሑኒ። መንነት ናይቶም ኣጋይሽ ክፈልጥ ኢለ ኸኣ ግልጽ ኢለ ምስ ጠመትኩ፣ ዳርጋ ድበዝሑ ልዕሊ ሰለስተ ዝኾኑ ኣቕሽሽቲ ነይሮም። ካበይ ካበይ ደኣ ተጸዊዖም መጺኦም? ደሓን ድዮም ከ? ኢለ፣ "ደሓን ዲኹም? ከመይ ውዒልኩም?" ኢለ ተዛረብክዎም። "ከመይ ኣምሲኹም ዶ?" "እወ፣ ወይ ይቕሬታ፣ ይቕሬታ፣ ከመይ ኣምሲኹም ክንብል ኢና" ኢለ ኣብ ጥቓ በዓልቲ ቤተይ ኮፍ በልኩ። ተኾነ ግን ካባ ዘይጽበዮ ካባይ ተሲኣ ኣብ መነጽረይ ኮፍ በለት። ከምዚ ድማ በለትኒ፣ "ካብ ሕጂ ምሳኻ ክነብር ኣነ ፍቓደኛ ኣይኮንኩን። ስለዚ ኣብ ቅድሚ እዞም ዓበይቲ ኣቕሽሽቲ ኣነ ካብዛ ሓዳር ብሰላም ክፋታሕ ደልየ ኣለኹ" ኢላ ተዛረበት። "እ?" ኢለ ካብቲ ዝነበርኮ ተሳእኩ። "እንታይ ክትዛረቢ ዘለኺ? እንታይ ስለ ዝበደልኩኺ? እንታይ ስለ ዝገበርክኒ? እንታይ ስለ ዝገበርኩኺ? እንታይ ክትዛረቢ ዘለኺ?" ንሳ ግን፣ "ቀዳማይ ኤርትራዊ ኢልካ ተላሊኻኒ፣ ግን ኤርትራዊ ኮንካን፣ እስኻ ናይጀራዊ ኢኻ። ስለዚ በዚ ሓሲኻኒ። ካልእ ከኣ ከምቲ ሓወይ ዝነገረኒ፣ ንስኻ ዓርኪ ኣላትካ። መን ይፈልጥከ? ብድሕረይ እውን ሰበይቲ እንተላትካ ኸኣ ኣይፈልጥን እየ ኣነ፣ ምኽንያቱ ናይ ናይጀራውያን ባህሪ ከምኡ ስለ ዝኾነ። ስለዚ ኣነ ብሰላም ሓዳር ክመርሕ ዝደሊ ሰብ እየ። እሞ ኸኣ ንእሽተይ ዕድመ እየ፣ ካባኻ ብዕጽፊ እየ ዝንእሰካ። ንዓይ ከኣ ከምዚ ጌርካ ክትብድለኒ ኣይትኽእልን ኢኻ፣ መሰልካ የብልካን። ንምንታይ ግን እዚ ኩሉ ሓሶት ሓሲኻኒ ንዓይ? እዚአን መልሰለይ" በለትኒ። ቀዳማይ ኣብ ቅድሚ እዞም ዓበይቲ ኮይነ ይዛረብ ስለ ዘለኹ ይቕሬታ እንዳበልኩ ክጅምር እደሊ። ኣነ ናይጀራዊ ኮንኩን። ኣነ ኣደይ ኣብ ኤርትራ ምስ ወለደትኒ ናብ ሩዋንዳ እየ መጽየ። ካብ ሩዋንዳ ኸኣ ድሕሪ 12 ዓመት ናብ ኣሜሪካ ኣትየ። ስለዚ ኣነ ኣቦይ ሩዋንዳዊ እዩ፣ ኣነ ኸኣ ትውልደይ ኣብ ኤርትራ እዩ። ሽሕ ግዜ ኣቦይ ሩዋንዳዊ ይኹን ደኣ እምበር ኤርትራዊ ምዃነይ ኣይተርፈንን እዩ። ስለዚ ምርጫይ ኸኣ ሩዋንዳዊ ክኸውን ኤርትራዊ ክኸውን ናተይ ምርጫ እዩ። እዚ ኩሉ ነገር ከኣ ቅድሚ ምምርዓውና ተዘራሪብና ነይርና ኢና። ሕጂ ግን ስለምንታይ ንዓይ ኣብ ርእሰይ ከ ጥርጥር ተሕድር ዘለኺ? መሊሰ ክደግመልኪ ዝደሊ፣ ቅድሜኺ ኮነ ልዕሌኺ ዝሰርዓ ጓል ኣንስተይቲ የብለይን። ንስኺ ግን ከምኡ ትገብሪ ከይትህልዊ ንነብስኺ ሕተትያ። ኣነ ንዓኺ ክጥርጥር ዝግብኣኒ፣ ምኽንያቱ ኣብ ውዑይ ዕድመ ዘለኺ ንስኺ ኢኺ። ኣነ ዓብየኪ ወይ ከኣ ገለ ነገር ኮይነኪ ከተማርጺ ትኽእሊ ጓል ኣንስተይቲ ኢኺ። ከማርጽ ዝኽእለሉ ግዜ የብለይን ኣነ። ንዓይ፣ ንወደይ፣ ንዓኺ ዝኸውን ንመጻኢ ጥጡሕ ዝኾነ ባይታ ከዳሉ ጻዕረምረም ዝብል ዘለኹ ሰብ እየ። ብኸምዚ ዓይነት ጥርጥር ትጠራጠሪ እንተለኺ ግና ምርጫ ክትገብሪ ትኽእሊ ኢኺ። ሕራይ? ኢለ መለስኩላ። እቶም ኣቕሽሽቲ ኣብ ክንዲ ኣብቲ ኣነ ዝብሎ ዘለኹ ሓቅነት ጸኒዖም ዝዛረቡ፣ ምስታ ጓል ኮይኖም ንስኻ ኢኻ በዳሊ እንዳበሉ ይወቕሱንን ይፈርዱንን እዮም ዘለዉ። ንዓኣ ኸኣ የጸናንዕዋ። እዚ ኩሉ ግን ኩላቶም ሓደ ዓይነት ቋንቋ ክኾኑ ከመይ እዩ ተኻኢልዎም? ከመይ እዩ እቲ ነገር ምስጢሩ ጨኒቕኒ ኣሎ። ኣብ በይና ገይረ ክዛረባ ዋላ ተደለኹ ረኣይዎ ክሃርመኒ ደሊ ኣሎ እንዳበለት እያ ትዛረበለይ ዘላ። ሓደ እዋን ግን ሓንቲ ካብተን ኣብ ከባቢና ዝነበረት ሓበሻ ከምዚ ኢለ ተዛረብክዋ፣ በጃኺ ሓዳረይ ንፋስ ከይኣትዎ ቀልጢፈ መታን ክፍውሶ ተሓባበርኒ። ኣነ ንስራሕ ሰዓት 8 እየ ዝወጽእ። እዚ በጃኺ ብዝተኻእለኪ መጠን ሰዓት 10 ናብ ገዛ መጺኺ ምስ መን ትዛረብ፣ መን ከይድውለላ፣ እዚአን ኩለን ከም መሓዛኣ ኮይንኪ ቀሪብኪ ኣፋልጥለይ በጃኺ። ንስለ ሓዳረይ ክብል ክስዋእ ስለ ዘለኒ እስኺ ኸኣ ተሓባበርኒ ኢለ ስምዒታተይ ክገልጸላ ጀመርኩ። ንሳ እውን ተረዲኣትኒ፣ ሕራይ ሕራይ በጃኻ ኣይትብከ በጃኻ ኢላ ንብዓተይ ደራሪዛ ናብኣ ክትከይድ ምዃና ነገረትኒ። ንኸባቢ ሰለስተ መዓልቲ ናብኣ እንዳኸደት ዋላ ሓንቲ ከም ዘይትፈልጥ ኮይና ክትሓታን ቡን ከተሳትያን ዋላ እኳ እንተፈተነት ሓንቲ ቃል እኳ ከም ዘይምለቖትላ ነገረትኒ። ካብተን መዓልታት ግን ሓደ ነገር ክትዕዘብ ጀመረት። ንሳ ኸኣ ሞባይል ተደዊልዋ ናብ መደቀሲ ኸይዳ መደቀሲ ብመፍትሕ ዓጽያ ከም ትዘራረብ ነገረትኒ። ካብ ስራሕ ኣብ ተመለስኩሉ እዋን ከኣ ኣብ ልዕሊ ኣርማድዮ ሞባይል ቮይስ ሪከርድ ከፊተ ገደፍክዎ። ንጽባሒቱ ስራሕ ውዒለ ከም ቀደመይ ናብ ገዛ ኣብ ተመለስኩሉ እዋን ንሳ ኣብ ዘይብሉ ሰዓታት ነቲ መደቀሲየይ ዓጽየ ነቲ ኩሉ ትዛረቦ ዝወዓለት ሰማዕኩ። ኣዝዩ ዘሕዝን እዩ። ሰብ ንጥቕሙ ኢሉ ክቐርበካ ከሎ ኣዝዩ እሾኽ እዩ ንዓኻ። እዛ ሰበይተይ ኢለ ዘቕረብክዋ ግን ምስ ካልእ መንእሰይ ወዲ ክትዘራረብ እየ ሰሚዐያ። ስፒከር ጌራ ዓው ኢላ ኣታ ደኣ ከምኡ ድግበር ንዓይ በቃ ኪሒድኪ ምስዚ ዓጁዝ ተመርዒኺ ኢሉ ክዘራረባ ከሎ ሰማዕክዎ። ንሳ ኸኣ ፍቕረይ መዓረይ ኣነ ንዓኻ ገዲፈካ ዘይኮንኩስ ክሳዕ ኣነ ዝረብሕ ግን ሓንሳብ ሕንክስ ሕንክስ እንዳበልኩ ክኸይድ እየ። ብኸምኡ ኸኣ ሕጂ ብዙሕ ወሬታት የምጽኣሉ ስለ ዘለኹ ካባይ ክፍለ ዘለዎ ተኽእሎ ኣዝዩ ዓቢ እዩ። እቲ ናይ ትማሊ ኸ ኣቲካ ዶ ዝሰደድኩልካ? እንዳበለት ክትዘራረብ ሰማዕክዋ። እቲ ኩሉ ገንዘብ ትሓተኒ ዝነበረት ንስድራኣ ዘይኮነስ ነዚ ኣብ ኣፍሪቃ ዝነብር ናይ ሕሉፍ ኣፍቃሪኣ ትሰደሉ ትሕግዞን ከም ዘላ ተረድኣኒ። ዋይ ኣነ ኣንታ እንታይ እየ ድገብሮ? ኣታ ንመን እየ ዝነግሮ? ኢለ ከእዊ ቁሩብ ተይተረፈኒ። ጓህየይ ክጸሮ ኣይከኣልኩን። ብኸምዚ ድማ ምስኣ ክፋታሕ የእምሮይ ክውስን ከም ዘለዎ ከእምኖ ጀመርኩ። ነዛ ንዓይ ክትተሓባበረኒ ኢለ ናብዚ ገዛ ዘምጻእክዋ ኩሉ ነገር ክነግራ ጀመርኩ። ዘላትኒ ሓንቲ ፍታሕ ምዃና ንሳ ኸኣ ካብኣ ቀልጢፍካ ተፈለ ኣይኮነትን እዚኣ ልክዕ ከም ተመን መጽያ ደምካ ክትውድኣካ እያ በለትኒ። ኩሉ እቲ ቴሌግራማ ዋትስኣባ ኣነ ከም ዝቆጻጸሮ ስለ ዝገበርክዎ ሓዋ ጸጽሒፉ ንዕባ ድተባሃልናዮ ዕለት እኳ ሓሊፉ ድተባሃልናዮ ዓመት እኳ ሓሊፉ እሞ ኸኣ ከይትወልዲ ኢለኪ ነይረ ወሊድክሉ ግን እንታይ ዓይነት ሰብ ኢኺ ግን ንስኺ ቀልጢፍኪ ካብኡ ተፈለይ እንዳበለ ይጽሕፈላ ከም ዘሎ እዚ ድሮ በጺሐዮ ኣለኹ። የሕዋተይ ኣብዚ ሕጂ እዋን ኣነ ዕድመይ ካብኣ ሕልፍ ዝበልኩ እየ ግን ዝጎድላ ነገር ዋላ ሓንቲ ኣይትረኽቡላን ኢኹም። ምስኣ ተፋቲሐ እውን ምስ ካልእ ጓል ሓዳር ክገብር እምነት የብለይን ካብ ሕጂ። ስድራ ቤተይ ኣነ ብምውላደይ ኣዝዮም ተሓጒሶም ዋላ እኳ ክነሶም ሕጂ ግን ጓሂ ክርእዩ ከለዉ ኣብ ገጸይ ኣዝዮም እዮም ዝሓዝኑ። ስለዚ ኣሕዋተይ እዚ ዘጋጥመን ዘሎ ድቦላ ብናተይ ድኽመት ድዩ ወይስ ብጌጋ ካልኦት? ዋላስ ኣነ ጸሊም እንተኾንኩ ፍጥረት ናይ ደቂ ሰብ የብለይን ድዩ? ካብ ካልኦት ዘፍልየኒ ነገር እንታይ እዩ? ከተማኽሩኒ ኣብ ቦታ ኮመንት ኸኣ ናትኩም ሓሳብ ክትጽሕፉለይ ጽባሕከ ከመይ ገይረ ንሓዳረይ ከስተኻኽላ ይኽእል እንዳበልኩ ከተማኽሩኒ ይጽዋዕ ኣለኹ። ኣብ ቦታ ኮመንት ሓሳብኩም ግደፉለይ። የቐንየለይ።